ዝተፈላለዩ ሓበሬታ ብመልክዕ ቻርት ጌርና ኣብ ፕሬዘንቴሽን ፕሬዘንት ክንገብሮ ንኽእል ኢና። እዚ ድማ ዝተፈላለየ ናይ ስታስቲካዊ ሓበሬታታት ብፍላይ ኣብ እንጥቀመሉ እዋን ነቲ ናትና ኦዲየንስ ብቪዥዋል ዝኾነ መንገዲ ጌርና ክሪኦ ወይ ከዓ እቲ ሓበሬታ ከንብቦ ምስ እንደሊ ኣብዚ ናይ ፕሬዘንቴሽን ዶክመንት ናትና ቻርት ዝብል ሓደ ምርጫ ኣለና ማለት እዩ። ስለዚ ንኣብነት ኣብዚ ክንሰርሕ ኢና ሓድሽ ስላይድ ሾው ከነዳሉ ኢና። ቻርት ኣዝዩ ኣገዳሲ ሓደ ክንፈልጦ ዘለና እዩ ማለት እዩ። ንኣብነት ኣነ ሕጂ ብላንክ ዝኾነ ፕሬዘንቴሽን መሪፅ ኣለኹ ሌይኣውት ማለት እየ። ብድሕሪ ኣብዚ ኢንሰርት ዝብል ምስ ኣተኹ ኢላስትሬሽንስ ዝብል ሓደ ግሩፕ ኣሎ። ኣብዚ ኢላስትሬሽንስ ዝብል ግሩፕ ቻርት ትብል ሓንቲ ኮማንድ ኣላ ማለት እዩ። ነዛ ቻርት ትብል እንድሕዳ ክሊክ ጌርያ ኣብዚ ዝተፈላለየ ዓይነት ቻርትስ የምጣለይ ኣለዎ። ኣብዚ ኣቲና ክንመርፅ ንኽእል ኢና። ናይ ኮለምን ቻርት ኣሎ፣ ናይ ላይን ቻርት ኣሎ፣ ፓይ ቻርት፣ ባር ቻርት፣ ኤሪያ፣ ኤክስ ዋይ ስካተር ስቶክ፣ ሰርፌስ፣ ራዳር እናበለ ኣብዚ ዝተፈላለየ ዓይነታት ናይ ቻርት ኣምፂልና ኣሎ ማለት እዩ። ንኣብነት ኣነ ሕጂ እዛ ናይ ፓይ ቻርት ክመርፅ እየ። ፓይ ቻርት ምስ መረፅኩ ከምዚ ዓይነት ስታይል ኣሎ። እንተዘይኮይኑኻ ኣብዚ ካልኣይ እንድሕዳ ከይደ ከምዚ ዓይነት ስታይል 3D ፓይ ማለት እዩ። እዚ ፓይ ኦፍ ፓይ ይብለና ኣሎ፣ ባር ኦፍ ፓይ ይብለና ኣሎ። ከምዚ ዓይነት ሪፕሬዘንቴሽን እንድሕዳ ደሊኻ ከምዚ ከምፅእ ይኽእል እየ ማለት እዩ። ስለዚ ዝተፈላለየ ዓይነት ናይ ቻርት ሪፕሬዘንቴሽንስ ኣብዚ የርእየኒ ኣሎ ማለት እዩ። ሕጂ ፓይ ቻርት መሪፅ ኣለኹ። ኣብዚኣኻ ቀዳሚት ስታይል መሪፅ ኣለኹ። ልክዕ ከምዚ ዓይነት ክመስል እዩ ትናትካ ቻርት ይብለኒ ኣሎ ማለት እዩ። ኣብ ላዕሊ ቻርት ታይትል ክህልዎ እዩ። ኣብ ታሕትኻ እቶም ዘእተኻዮም ትሕዝቶ ክህልዎ እዩ። እቲ ቻርትኻ ኣብ ማእኸል ክኸውን ይብለኒ ኣሎ። ኦኬ ክብለ ኦኬ ምስ በልክዋ ኣብዚ ቻርት ተዳልወለይ ኣላ። እቲ ናይ ቻርት ዳታ ኩሉ ግዜ ብማይክሮሶፍት ኤክሰል እዩ ንኸነዳልዎ እዩ ኣብዚ ዘርእየና ዘሎ ማለት እዩ። ሕጉሰካ ነገር ኣብዚ ናይ ማይክሮሶፍት ፓወርፖይንት ባዕሉ ፓወርፖይንት ሳምፕል ዳታ ዘለዎ ቻርት ኣዳሊልና ኣሎ ማለት እዩ። ወይ ድማ ኣብዚ ኤክሰል እዛ ቀዳሚት ንሪኣ ዘለና ሴልስ ትብል ዘላ እታ ታይትል ናይቲ ቻርት ናያ ማለት እዩ። ታይትል ናይቲ ቻርት ናያ ማለት እዩ። ሴልስ ኢሉ ኣሎ። ኣብዚ ፈርስት ኳርተር፣ ሰከንድ ኳርተር፣ ሰርድ፣ ፎርዝ ኢሉ ሓደ ኮለምን ኣሎ። ኣብዚ ኸዓኒ እቲ ሴልስ ዝተኻየደ ኣብ ፈርስት ኳርተር ከምዚ ዓይነት ቁፅርታት ከዓ የእትይዎ ኣሎ ማለት እዩ። ሕጂ ነዚ ቁፅርታት እዚ ብመልክዕ ስእሊ ገይሩ ቪዥዋላይዝ ገይሩ ኣብዚ ኣምፂዎ ዘሎ ማለት እዩ። ስለዚ እዚኣ እታ ቻርት ናያ ማለት እዩ። ክሎዝ እንድሕዳ ኢለ እታ ኤክሰል እታ ቻርት ኣብዚ ኣትያላ ማለት እዩ። ስለዚ ነቲ ትሕዝቶ ሒዛኻ ኣብዚ መፂልና ኣሎ ማለት እዩ። ሓራይ ከምዚ ንሪኦ ዘለና ኣብዚ ሆቨር ምስ ገበርና ዳርጋ እቲ ስእልሲ ብሕብሪ ጥራይ ሪፕሬዘንት ገይርዎ ዘሎ እንተኾነ ግን እዛ ቻርት ክሊክ ምስ ገበርናያ ኣብዚኣ ፕላስ ሲምቦል ኣላ ክሊክ ምስ ገበርና ኣብዚ ዴታ ሌብልስ ዝብል ኣለና ክሊክ እንድሕዳ ጌርና እቲ ትሕዝቶ ናይቲ ዳታ ኣብቲ ኤክሰል እቲናዮ ዝነበርና ርእይዎ ኣብዚ ብፅሕፈት መፂሉ 1.2 1.4 3.2 8.2 ኢሉ ኻ ሪፕሬዘንት ይገብረልና ኣሎ ማለት እዩ። ቀፂልና ክሊክ ጌርና ኣብዚ እዛ ዳታ ሌብል ሲና መሪፅና ነርና ኣብዚኣ ኣሮ መፅያ ኣላ። ኣብዛ ኣሮ እዚኣ እንድሕዳ ክሊክ ጌርና እቲ ዳታ ኣብ ሰንተር ክኾን ዲኻ ደልዮ ወይ ኢንሳይድ ኤንድ ኣውትሳይድ ኤንድ ትሪእዎ ኣለኹም እቲ ፅሕፈት ብደገ ወፂሎ ወይ ብውሽጢ ኮይኑ ኣብ ማእኸል ብውሽጢ ኮይኑ ኣብ ፀግዒ ኣበይ ክኸውን ከም ትደልዮ ከዓኒ ኣብዚ ሪፕሬዘንት ክትገብር ትኽእል ኢኻ። ኣብዚ ሞር ኦፕሽንስ ኣቲኻ እውን ዝተፈላለዩ ካልእ ኦፕሽንስ ክትመርፅ ትኽእል ኢኻ። ንኣብነት ዳታ ኮል ኣውት እንድሕዳ ኢለ ኣነ ብከምዚ ዓይነት መልክዕ የርእየኒ ኣሎ ማለት እዩ። ካልእ ቻርት ታይትል ሴልስ ዝብል እዩ ዘሎ። እዚ ሴልስ ዝብል እንድሕዳ ክርአ ዘይደሊናዮ ኣብዚ ከነልግሶ ንኽእል ኢና። እንተዘይኮይኑ ኻ ክሊክ ተጌርናዮ ኻ እቲ ታይትል ኣብዚ ክመፀልና ይኽእል እዩ ማለት እዩ። ክሊክ እንድሕዳ ጌርናዮ ኣብ ኣብዚ ቻርት ዲኻ ክኸውን ትደልዮ ዘለኻ ወይ ኣብ ሰንተር ዲ ክኸውን ትፅሕፈት ትደልዮ ዘለኻ ወይ ከዓ ሞር ኦፕሽንስ ኣብዚ ከርእየና ይኽእል እዩ ማለት እዩ። ካልእ እዛ ሌጀንድ ትብል ዘላ እዘን ታሕቲ ዘለዋ ፈርስት ኳርተር፣ ሰከንድ፣ ሰርድ፣ ፎርዝ በብሕብሪ ገይሩ እንታይ እንታይ ከም ዘመልክታ ይነግረና ኣሎ ማለት እዩ። እዚ እንድሕዳ ክሊክ ጌርያ እታ ሌጀንድ ከነጥፋእ ንኽእል ኢና። እንድሕዳ ክነምፃ ደሊና ኻ እታ ሌጀንድ ክሊክ ጌርና ኻ በዚ ከነምፃ ንኽእል ኢና ማለት እዩ። ስለዚ ኣብዚ ምስኣተና ናይታ ሌጀንድ ብራይት ወገን ስለ ዝመረፅና ብራይት መፅያ ኣላ። ቶፕ እንድሕዳ ኢልያ ኣብ ላዕሊ ክትመፅያ ሌፍት እንድሕዳ ኢልና ኻ ብሌፍት መፅእ ኣሎ ማለት እዩ። ቦተም እንድሕዳ ኢልና ኻ ቦተም መፅእ ኣሎ ማለት እዩ። ስለዚ ከምዚ ጌርና እቲ ቻርት ናትና ካስተማይዝ ክንገብሮ ንኽእል ኢና ማለት እዩ።
ቀፂልና ንሪኣ ኣብዚ ቻርት ስታይልስ ትብላላትና ቻርት ስታይል እንድሕዳ መሪፅና ከዓኒ እቲ ቻርትና ከምዚ ዓይነት ድዩ ክኸውን ደልዮ ወይ ከምዚ ዓይነት ስታይል እዩ ደምርፀና ዘሎ ማለት እዩ ኣብዚ ዝተፈላለየ ስታይልስ ኣሎ ከምዚ ዓይነት ስታይል ከዓ እናመረፅና ከዓ ዝመረፅናያ ክሊክ ጌርና ክንጥቀም ከዓ ንኽእል ኢና ማለት እዩ ብድሕሪኡ ብዛ ካልአይቲ ካለር ትብል ኦፕሽን ኣላትና ካለር እንድሕዳ መሪፅና ከዓ እቲ ዓይነት ሕብሪ ንጥቀመሉ ዘለና ንሪፕረዘንቴሽን ማለት እዩ ኣብዚ ክንመርፆ ንኽእል ኢና ስለዚ ብዝመረፅናዮ ዓይነት ሕብሪ ኣብዚ ክንሰርሕ ከዓ ንኽእል ኢና ማለት እዩ ሃራይ ኣብዚ ቻርት ክሊክ ምስ ገበርና ኩሉ ግዜ ሓደ ቻርት ምስ ኣተና ኣብዚ ላዕሊ ቻርት ቱልስ ዝብል ሓደ ኦፕሽን ይመጽእ እዩ እዛ ቻርት ቱልስ ክልተ ታብስ ሒዛ ትመጽእ ዲዛይን ዝብል ኣሎ ፎርማት ዝብል ኦፕሽን ከዓ ኣሎ ማለት እዩ ስለዚ ኣብዚ መሪፅና እዛ ቻርት ቱልስ ትብል ዘላ ነዚ ቻርት እዚ ካስተማይዝ ንክንገብሮ ጥራይኣ ትኽእለና ማለት ንኣብነት ካብዚ ቻርት ወፃ እንድሕዳ ክሊክ ገይረ ኣብዚ የላን ቻርት ቱልስ ትብል ኣይትመፅን እያ ማለት እዩ ኣብ ቻርት እንድሕዳ ሰርሕ ኣለዎ ኮይነ ግን ነዛ ቻርት ዝምልከት ቱልስ ኣብዘን ክልተ ኦፕሽን እዚኣተን ክረኽቦ ይኽእል እየ ማለት እዩ ቀፂልና ንዕዘቦ ድማኒ ኣብዚ ቻርት ምስ ኣተና እዛ ሳልሰይቲ ኦፕሽን ኣላትና ማለት እዩ እዛ ቻርት ፊልተርስ ትብል ኣላ ኣብዚ ቻርት እዚ እንታይ ትሕዝቶ ክጠቃለል ኢና ንደሊ ዘለና ኣብዛ ፊልተር ምስ ኣተና ቫልዩስ ዝብል ኣሎ ኣብቲ ትሕዝቶ ንኣብነት ኣብዚ ሰሌክት ኦል ኢልዎ ኣሎ ብምሉእ እቲ ትሕዝቶ ኣብታ ኤክሰል ዝረኣናያ ብምሉእ ኣትዩ ኣሎ ማለት እዩ ኣነ ግን ናይ ቀዳማይ ኳርተርን ናይ ሰከንድ ኳርተርን ክህሉ እንድሕዳ ዘይደለዮ ነዚአን ከልግሰ ንኽእል እየ ፈርስት ኳርተር ኤን ሰከንድ ኳርተር ኣልጊሳ ኣብዚ ኣፕላይ ትብል ኦፕሽን ኣላትኒ ኣፕላይ እንድሕዳ ገይረያ ናይ ሰርድን ፎርዝን ኳርተር ጥራይ ኣብዛ ቻርት እዚኣ ይርአ ኣሎ ማለት እዩ ከምዚ ትዕዘብዎ ዘለኹም ማለት እዩ ስለዚ ኣብቲ ቻርትኻ ናይ መዓስ ኮንተንት ኢኻ ሪፕረዘንት ክትገብር ደሊኻ ዘለኻ ብከምዚ ኣገባብ ጌርካ ከዓኒ ከምዚ ርአ ክትገብሮ ትኽእል ኢኻ ሰሌክት ኦል እንድሕዳ መሪፅና ኸ ኣፕላይ እንድሕዳ ኢልናያ ብምሉእ እቲ ኣብታ ኤክሰል ዝነበረና ትሕዝቶ ኣብቲ ቻርት ክመጽእ ይኽእል ማለት እዩ ሃራይ ቀፂልና ኣብታ ቻርትና ክሊክ ምስ ገበርና ኣብዚ ቻርት ቱል ኣብ ዲዛይን ምስ ኣተና ቻርት ስታይልስ ዝብል ኦፕሽን ይመፀና ኣሎ ማለት እዩ ኣብዚ ቻርት ስታይል ከዓኒ ዝመረፅናይ ዓይነት ስታይል ክንጥቀም ከዓ ንኽእል ኢና ማለት እዩ እቲ ናትና ቻርት ከመይ ዓይነት ስታይል ክህልዎ ንደሊ ኣብዚ ክንመርፅ ንኽእል ኢና ከምኡውን ብተወሳኺ ኣብዚ ቼንጅ ካለርስ ዝብል ኦፕሽን ኣለና ኣቐድማ ኣቢልና ርኢና ነርና እዚ ከዓ በዚ እውን ክንመርፅ ንኽእል ኢና ማለት እዩ እቲ ናትና ቻርት ስታይል ሕብሪ ናቱ ከመይ ክመስል ከም ዘለዎ ከዓ ኣብዚ ክንመርፅ ንኽእል ኢና ማለት እዩ ኣብዚ ዝተፈላለየ ናይ ቻርት ስታይልስ እዩ ዘሎ ካብዚ መሪፅና ክንጥቀም ንኽእል ኢና ቀፂልና ንዕዘቦ ድማ ኣብዚ ቻርት ክሊክ ምስ ገበርና ኣብ ቻርት ቱልስ ኣብ ዲዛይን ምስ ኣተና ማለት እዩ ቻርት ሌይኣውትስ ዝብል ቀዳማይ ግሩፕ ኣለና ኣብዚ ኩዊክ ሌይኣውትስ ዝብል ኦፕሽን ከዓ ኣሎ ኣብዚ ሕጂ እዚ ኩዊክ ሌይኣውትስ ኦልሬዲ ክንሰርሖ ፀኒሕና ኢና ግን ብስሉጥ ኣገባብ ማለት እዩ እዚ ኦልሬዲ ባዕሉ ሬዲ ሜድ ዝኾነ ሌይኣውትስ ኣብዚ ኣዳሊልና ኣሎ በዚ እውን ክንጥቀም ንኽእል ኢና ማለት እዩ ካልእ ኣድ ቻርት ኤሊመንት ዝብል ኣለና ተወሳኺ ትሕዝቶ ናብዚ ቻርት እንድሕዳ ክንውስኽ ደሊና ንኣብነት ቻርት ታይትል ክህሉ እንድሕዳ ዘይደሊና ኣብዚኣ ናን ክንመርፅ ንኽእል ኢና ኣባ ኣብዚ ቻርት እንድሕዳ ክህሉ ደሊና እታ ሴልስ ትብል ኣብ ልዕሊ እታ ቻርት ኮይና ኣላ ማለት እዩ ሰንተር ኦቨርሌይ እንድሕዳ ደሊና ሰንተር ክኸውን ማለት እዩ ሞር ታይትል ኦፕሽን ዝብል ኣለና ኣብዚ ኸ ናይቲ ታይትል ዝተኣሳሰር ኣብዚ ክነመዓራር ንኽእል ኢና ማለት እዩ ካልእ ዴታ ሌብልስ ዝብል ኣለና ኣብዚ ዝናን ንብል ኣሎ እንታይ ይለግስ ኣሎ ሕጂ እዚ ብኮል ኣውትስ ዘሎ ሰርድ ኳርተር ኢሉ 10% ፎርስ ኳርተር ኢሉ 9% ገለ ዝብል ዘሎ እንድሕዳ ክህሉ ዘይደሊና ኣብዚ ናን ክንብል ንኽእል ኢና ኣብ ሰንተር እንድሕዳ ደሊና ኣብ ሰንተር ክኸውን ንኽእል እዩ ናይታ ዝመረፅናዮ ማለት እዩ ከምኡውን ኢንሳይድ ኤንድ ክኸውን እንድሕዳ ደሊናዮ ኣውትሳይድ ኤንድ ክኸውን ቤስት ፊት ዝብል ኣሎ ዳታ ኮል ኣውትስ ዝብል ከዓ ኣሎ ማለት እዩ ሕጂ ከምዚ ጌርና ኸ እቲ ክስታይ ክንመርፆ ንኽእል ኢና ማለት እዩ ንኣብነት እዛ ፈርስት ኳርተር ትብል ዘላ ትሪእዋ ዘለኹም ናብ ውሽጢ ኣትያላ ማለት እዩ ዴታ ሌብልስ ኢልና ናይታ ዝመረፅናያ ከምዚ ጌርና ክነመዓራርዮ ንኽእል ኢና ናይዛ ሰከንድ ኳርተር ከዓ እንድሕዳ መሪፀ ዴታ ሌብልስ ኢለ ኸ ኣብዚ ሰንተር ዘይኮነ ኢንሳይድ ኤንድ ወይ ከዓኒ ኣውትሳይድ ኤንድ እንድሕዳ ጌረ ኣውትሳይድ ኤንድ ትኾን ኣላ ማለት እዩ
حرح قصيلنا زي ليجند زبلالنا زي ونرينا نيرنا ليجند ابزنان الله حجي رايت انده امزينا تن فيرست كوارتر سكند كوارتر زبلا برايت مزينا الله اب توب كنغبرو نخلينا بليفت كنغبرو نخلينا اب بوتم ون كنغبرو نخلينا انا بليفت كغبري سلازي بليفت مزيلوت ليجند ناتي مالتي هارمبر كمزنا غبرنا تي chart elements كا كنوسخ نخلينا مالتي ቀፂልና ኣብዚ ኤዲት ዳታ ትብል ኣላትና ኣብዚ ዳታ ዝብል ግሩፕ ኤዲት ዳታ ዝብል ኣለና ንኣብነት እዚ ትሕዝቶታ ሰርድ ኳርተር ኢሉ 10% ሰከንድ ኳርተር ኢሉ 20% ገለ ኢሉ እቲና ነርና ግን ድሕዳ ጌጋ ኣለና ኮይኑ ኣብቲ ኤክሰል ናትና ማለት እዩ ኣብዚ ኣቲና ከነመዓራርዮ ንኽእል ኢና ንኣብነት ሰከንድ ኳርተር እንድሕዳ 9.2 ክትከውን ነይርዋ ኮይኑ ነዚኣ ኣብዚኣ ኤዲት ክገብራ ይኽእል እየ ማለት እዩ ክሊክ ምስ ገበርኩ ከም ትሪእዎ ዘለኹም ሰከንድ ኳርተር ካብቲ ፈርስት ኳርተር ስለዚ ዓቢ ዘሎ እዚ ስእሊ እውን ተቐይሩ ኣሎ ማለት እዩ ስለዚ ከምዚ ጌርና ኤዲት ክንገብር ንኽእል ኢና ማለት እዩ ኣብዚ ግድነት ኣይኮነን በዚ ዝመፀ ኣይኮናን ንኸይድ እዚ ክትቅይሮ ትኽእል ኢኻ ኣነ ኣብነት ስለ ዝኾነ ዘርእየኩም ዘለኹ እምበር እዚ ኣብዚ ናእትኻ ኢኻ ትቕይሮ ንኣብነት ማእከል ክቕይሮ እያ ነዚ እዚ ከዓ ደቡብ አንሰባ ባርካ ቀይረ ኣለኹ ማለት እዩ ስለዚ ከም ዝተዕዘብዎ ዘለኹም ሕጂ ኣብዚ ለውጥታት ገይረ ኣለኹ ምስ ኣጥፋእኽዎ ዋላ እቲ ሌጀንድ ናተይ ማእከል ደቡብ አንሰባ ባርካ ኢሉ መፂእ ኣሎ እቲ ኮል ኣውትስ ከዓኒ ልክዕ ብኸምኡ ተቐይሩ ኣሎ ማለት እዩ ራይ እምበር ከምዚ ጌርና ድማ እቲ ትሕዝቶ ናይቲ ቻርትና ክንቅይሮ ንኽእል ኢና ቀፂልና ኣብ ቻርት ቱልስ ኣብ ዲዛይን ኣብ መወዳእታ ታይፕ ትብል ኦፕሽን ኣላትና ቼንጅ ቻርት ታይፕ ዝብል ኦፕሽን ኣለና ኣብዚ ክሊክ እንድሕዳ ጌርና ከዓ ኣንትወይ ዝመረፅናዮ እንታይ እዩ ነይሩ ፓይ ቻርት ኢና መሪፅና ነርና ሕጂ ከዓኒ ንኣብነት ናብ ኮሎምን ቻርት ክንቅይሮ እንድሕዳ ደሊና እንታይ ዓይነት ኮሎምን ከዓ ኣብዚ ንመርፅ ማለት እዩ ኣብዚ ምስ መረፅና ንኣብነት እዚኣ ክላስተር ኮሎምን መሪፅ ኣለኹ ኦኬ እንድሕዳ ጌርያ ልክዕ እቲ ትሕዝቶ ከም ዘለዎ እዩ ማእከል ደቡብ አንሰባ ባርካ ኢሉ በቲ ትሕዝቶ ዘለዎ ኮይኑ እቲ ቻርት ዓይነት ናይቲ ስታይል ግን ቀይርና ኣለና ማለት እዩ ስለዚ ዋላ እቲ ናይቲ ቻርት ስታይልስ ከዓኒ ኣብዚ መፂልና ኣሎ በዚ መረፅናዮ ጌርና ከዓ ክንሰርሕ ንኽእል ኢና ማለት እዩ ስለዚ ብቕልል ዝበለ እዚ ናይ ቻርት ከምዚ ዝመስል ቀፂልና ኣብ ቻርት ቱልስ ኣብዚኣ ፎርማት ትብል ዘላትና ከዓ እዚ ከነፀባብቆ ወይ ቦርደር ዲና ንውስኸሉ ገለ እንድሕዳ ደሊና ነቲ ቻርትና ኣብዚ እቲ ፎርማት ንቕይሮ ማለት እዩ ሕጂ ክሊክ ምስ ገበርክዎ ንኣብነት ቦርደር እዩ እዚ ሼፕ ስታይል ብለና ኣሎ ቦርደር ይውስኸሉ ኣሎ ከም ዝትዕዘብዎ ዘለኹም ዝኾነ ክሊክ ክንገብር ንኽእል ኢና ኣብዚ ሕብሪ እንድሕዳ ክንመልኦ ደሊና ነቲ ቻርትና ከዓ ከምዚ ጌርና ሕብሪ ክንመርፅ ንኽእል ኢና ኣውትላይን ናይቲ ኣውትላይን ሕብሪ ናይዚ ቦርደር ዝገበርናዮ ማለት እዩ እዚ ከዓ ሼፕስ ኣሎ ኣብዚ ከመይ ሻዶው ክንገብረሉ እንድሕዳ ደሊና ግሎው እንድሕዳ ክንገብረሉ ደሊና ኣብዚ ከነምፅእ ንኽእል ኢና ማለት እዩ ኣብዚ ናይ ወርድ ኣርት ስታይልስ ክንምርፅ ንኽእል ኢና ንኣብነት እዛ ኣርእስቲ ዘላ እንድሕዳ ሪኢኹማ ሕጂ ናይቲ ፅሕፈት ዘሎ ማለት እዩ ናይቲ ፅሕፈት ብወርድ ኣርት ስታይል ጌርና እንድሕዳ ክንቅይሮ ደሊና ከምዚ ጌርና ኣብዚ ክንመርፅ ንኽእል ኢና ኣብዚ ከዓ ሕብርታት ንኣብነት ናብ ቀይሕ እንድሕር ክልውጦ ደልየ ናብ ቀይሕ ቅይሮ ክእል እየ ከምዚ እናገበርና ዝተፈላለየ ዲዛይን ናይ ኣብቲ ፅሕፈት ድዩ ኣብቲ ቻርት ድዩ ዝኾነ ዓይነት ፎርማት ማለት ካስተማይዝ ክንገብሮ እንድሕዳ ደሊና ኣብዛ ፎርማት ትብል ኢና ንኣቱ ማለት እዩ ሰሌክት ጌራ ዘለዎ ኣላይን ኢለ ከዓኒ ኣላይን ሌፍት እንድሕዳ ኢለ እቲ ቻርት ናብ ፀጋም ይኸውን ሰንተር ክገብሮ ክእል እየ ቶፕ ክገብሮ ክእል እየ ወይ ከዓ ሚድል ኣላይን ክገብሮ እውን ይኽእል እየ ማለት እዩ ስለዚ ብዛዕባ ቻርት ኣብዛ ቻርት ቱልስ ምስ ኣተና ኣብዘን ክልተአን ኢና ዳርጋ እቲ ዝበዝሐ ስራሕና ንሰርሕ ማለት እዩ